ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም፣ ስዊድን። ናይ መዓልቲ ቃል ድብል ፕሮግራምና ንጎ ንጎ ሰዓት 5 ድወርድ ንመዓልቲ ዝኸውን ሓጺር ቃል ንካፈለሉ ፕሮግራም እዩ። ንመዓልትና ድማ ቃኒና ክውዕል እዩ። ኢየሱስ ጎይታ እዩ። ሎሚ እንካፈሎ ቃል ብክርስቶስ ጥራይ ድብል እዩ። ብክርስቶስ ጥራይ። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። ብክርስቶስ ጥራሕ ምሕሳብ፣ ብክርስቶስ ጥራሕ ነገራት ምርኣይ፣ ብክርስቶስ ጥራሕ ንህይወት ምርኣይ፣ ብክርስቶስ ጥራሕ ንሓይልኻ ምርኣይ፣ ብክርስቶስ ጥራሕ ንኹሉ ነገር ምርኣይ። ስለዚ ብክርስቶስ ጥራሕ፣ ብክርስቶስ ጥራይ ድብል ነገር ክንርኢ ኢና ማለት እዩ። ገላትያ ምዕራፍ 2 ከምዚ ይብል፣ ጥቕሲ 19፣ ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ እንተዝኸውን እምበኣርከ ክርስቶስ ንኸንቱ እዩ ዝሞተ፣ ኣነስ ንጸጋ ኣምላኽ ኣይንዕቅን እየ። ብጣዕሚ ዝገርም እዩ። ሃዋርያ ጳውሎስ ዘገርም ርድኢት እዩ ነይርዎ። ካብቲ ዘገርመኩም ናይ ሃዋርያ ጳውሎስ ርድኢት ብክርስቶስ ጥራሕ ንህይወት ዝርኢ ሰብ እዩ ነይሩ። ብክርስቶስ ጥራሕ ንርእሱ ዝፈልጣ ሰብ እዩ ነይሩ። ብክርስቶስ ጥራሕ ንነገራት ዝልክዕ ሰብ እዩ ነይሩ። ብክርስቶስ ጥራሕ ንህይወት ዝትርጉም ሰብ እዩ ነይሩ። ርኢኹም፣ ክርስትና ብክርስቶስ ጥራሕ ንነገራት ክንትርጉም ዝተጸዋዕናሉ ህይወት እዩ። ካብ ክርስቶስ ወጻኢ ምንም ነገር ክንሓስብ ኣይፍቀደናን እዩ። ንገዛእ ርእስና ካብ ክርስቶስ ወጻኢ ክንሪኣ ኣይፍቀደናን እዩ። ንምንታይ ኢና ሓሓደ ግዜ ክንጽሊ ከለና ፍንሕንሕ ከም ንብል ዘለና ኮይኑ ይስምዐና፣ ደስ ይብለና። ከም ገለ ጸሎት ዝሕትል ተደኣ ኢልና ግን በቃ ንርእስና ብኻልእ መልክዕ ጌርና ንሪኣ። ዋይ ኣብኡ ንውከል፣ ዋይ ኣብ ጸሎትና፣ ኣብ ጾምና፣ ኣብ ገለ ጥራሕ ንውከል። ኖ፣ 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 ኖ። ኣብ ህይወት ንውከለሉ ሓይልና ዝኾነ ናይ ማንነትና ምንጪ ክርስቶስ እዩ። ስለዚ ንኹሉ ነገርና ብክርስቶስ ክንሪኦ ይግበአና እዩ። ብክርስቶስ we are complete። ብክርስቶስ ኣዚና ሙሉኣት ኢና። ንጸሊ ኣይንጸሊ ብክርስቶስ ሙሉኣት ኢና። ነንብብ ኣይነንብብ ብክርስቶስ ሙሉኣት ኢና። ቤተ ክርስቲያን ንኺድ ኣይንኺድ ብክርስቶስ ሙሉኣት ኢና። ምኽንያቱ ኣብቲ ብክርስቶስ ዘለና ምልኣት ምንም ነገር ኣይኣቱን እዩ። ርኢኹም ኣሕዋት፣ ብክርስቶስ ኮይንና ጀሚርናዮ ኢና። ቤተ ክርስቲያን ንኸይድ ነቲ ብክርስቶስ ዘለና ምልኣት መታን ክንፈልጦ፣ መታን ክንሪኦ እሞ ኣብ ህይወት ክንገልጾ። ቃል ኣምላኽ ነንብብ ነጽንዕ ነቲ ዘለና ብክርስቶስ ምልኣት ንኽንገልጽ እዩ። እንጽሊ ኸኣ ልክዕ ከምኡ ነቲ ብክርስቶስ ዘለና ምልኣት ማንነት ንኽንገልጾ እዩ። እምበር ብክርስቶስ ከይጸለና ከለና፣ ቤተ ክርስቲያን ከይከድና፣ ምንባብ ከይጀመርና፣ ጾምን ጸሎትን ከይጀመርና ብክርስቶስ ህይወትና ተፈጺሙ እዩ። ምኽንያቱ ክርስቶስ ናትና ጽድቂ ኮይኑ እዩ። ኣብ ህይወት ካብዚ ነገር እዚ ክንወርድ የብልናን። ርኢኹም፣ ብዙሕ ግዜ ነገራትና up and down፣ ላዕሊ ታሕቲ ዝኾነና ዘሎ እኮ ብክርስቶስ ጥራሕ ንርእስና ስለ ዘይንሪኣ እኳ እዩ። ብክርስቶስ ጥራሕ ስለ ዘይንሓስብ እኳ እዩ። ሓወይ ሓፍተይ፣ ቅድስናኻ ብክርስቶስ ፍለጦ፣ ጽድቅኺ ብክርስቶስ ፍለጥዮ፣ ማንነትኪ ብክርስቶስ ፍለጥዮ፣ ጥበብኪ ብክርስቶስ ፍለጥዮ። መጽሓፍ ቅዱስ ክዛረብ ከሎ፣ ንስኹም ካብቲ ንጥበብ ንቅድስና ንጽድቂ ዝኾነልኩም ክርስቶስ ኢኹም ኢሉና። ኣሜን። ክርስቶስ ጥበብና እዩ፣ ክርስቶስ ጽድቅና እዩ፣ ክርስቶስ ቅድስናና እዩ። ስለ በረኸት ክዛረብ ከሎ፣ በቲ ሰማያዊ በረኸት ብክርስቶስ ገይሩ ኣብ ሰማያት ድባረኸና ኢሉ። ክብሪ ንኣምላኽ ይኹን። ብክርስቶስ ገይሩ ብኹሉ በረኸት ኣብ ሰማያት ብሩኻት ኢና ኢሉና። ስለ ሓይልና ክዛረብ ከሎ፣ ብክርስቶስን ብጽንዓት ሓይሉን በርትዑ ኢሉና። በቲ ዝበና ሓይሊ ኸኣ ንኹሉ ይኽእሎ ኢሉና። ኣሜን። ስለዚ ብክርስቶስ ሓያላት ኢና፣ ብርቱዓት ኢና ማለት እዩ። ስለ ሃፍትና ክዛረብ ከሎ፣ በቲ ድኽነቱ መታን ክንህፍትም ንሱ ስሌና ድኸየ ኢሉና። ብክርስቶስ ሃፍታማት ኢና ማለት እዩ። ርኢኹም ኣሕዋት፣ ካብ ክርስቶስ ጀሚርና ንህይወት ክንሪኣ እንተ ደኣ ጀሚርና፣ ንሕና ብክርስቶስ ፍጹማት ሙሉኣት ኢና። ብክርስቶስ ከምቲ እግዚኣብሔር ዝደልየና ኢና። ብክርስቶስ ጥራሕ ኢና ኸኣ ንህይወት ንፈልጣ። ብክርስቶስ ጥራሕ ኢና ኸኣ ንህይወት ንትርጉማ። መን ይምሂሩካ ድኹም እየ ትብል ዘለኻ? መን ይምሂሩኪ ኣነ ይጠቅምን እየ ትብል ዘለኺ? ርኢኺ፣ ካብ ክርስቶስ ወጻኢ ንህይወት ምትርጓም ስለ ዝጀመርኪ እዩ። እምበር ብክርስቶስ ንርእስኺ ምትርጓም እንተ ትመሃሪ ነይርኪ፣ ኣነ ድኽምቲ እየ ዝብል ቃል ካብ ኣፍኪ ኣይምወጸን። በፍጹም። ብክርስቶስ ንርእዩ ዝሪኣ፣ ኩሉ ንርእሱ ዝሪኣ ብርቱዕ ምዃኑ እዩ ዝፈልጥ። ንሕና ብክርስቶስ ብርቱዓት ኢና። ምኽንያቱ ክርስቶስ ኣባኹም ብርቱዕ እምበር ድኹም ኣይኮነን እዩ ድብል ቃል ኣምላኽ። ሓፍተይ፣ ክርስቶስ እዩ ጽድቅኺ። ክርስቶስ እዩ ቅድስናኺ። ክርስቶስ እዩ ጽባቐኺ። ክርስቶስ እዩ ሓይልኺ። ክርስቶስ እዩ ማንነትኪ። ሃዋርያ ጳውሎስ ሓደ ነገር እዩ ተረዲእዎ። ኣነ ኣይኮንኩን ዝነብር ዘለኹ ኢሉ፣ ክርስቶስ እዩ ኣባይ ዝነብር ዘሎ ኢሉ ተወዲኡ። ኣባና ዝነብር ዘሎ ህይወት ክርስቶስ እዩ። ኣባና ዘላ ህይወት ናይ ክርስቶስ እያ። ስለዚ ነዛ ህይወት እዚኣ ድማ ኩሉ ግዜ ብክርስቶስ ጥራሕ ኢና ንፈልጣ። ንሕና ኩሉ ግዜ ንኣምላኽና ህያውያን ኢና። ንምንታይ ተተባሃለ? ክርስቶስ ኣባና ህያው ስለ ዝኾነ፣ ክርስቶስ ኣባና ስለ ዝነብር። ኣሕዋት፣ ብርእስና ንነገራት ክንሪኦም ተጀሚርና ከጸልሉና እዮም። ብክርስቶስ ንህይወት ክንሪኣ ተጀሚርና ግን ክትቀለልና እያ። እመኑኒ፣ ብክርስቶስ ንህይወት ምትርጓም እንተ ደኣ ጀሚርኩም ኩሉ ግዜ ኣብ ምልኣት ሓጎስ ክትነብሩ ትኽእሉ ኢኹም። መጽሓፍ ቅዱስ ናብቲ ጀማርን ደምዳምን እምነትና ክርስቶስ ንጠምት እዩ ዝብል። ካብ ክርስቶስ ወጻኢ ምንም ነገር ኣይትሕሰቡ። ካብ ክርስቶስ ወጻኢ ምንም ነገር ኣይትጠምቱ። ንምንታይ ተተባህለ? ጀማሪ እምነትና ክርስቶስ እዩ። ደምዳሚ እምነትና ክርስቶስ እዩ። ማንነትና ክርስቶስ እዩ። ህይወትና ክርስቶስ እዩ። ጥበብና ክርስቶስ እዩ። ቅድስናና ክርስቶስ እዩ። ጽድቅና ክርስቶስ እዩ። ሓይልና ክርስቶስ እዩ። ብክርስቶስ ጥራሕ ኢና ንርእስና ንፈልጣ። ብክርስቶስ ጥራሕ ኢና ንሓስብ። ንሕና ከምቲ ሰብ ዝብለና ኣይኮናን፣ ከምቲ ጎረቤትና ዝብለና ኣይኮናን፣ ከምቲ እምሮና ዝብለና ኣይኮናን። ንሕና ከምቲ ኣምላኽ ብክርስቶስ ዝብለና ልክዕ ከምኡ ኢና። ካብ ብክርስቶስ ንርእስኽን ንጉዳይን ምትርጓም ከይትወርዲ፣ ከይትወርድ ተጠንቀቑ። ኢየሱስ ጎይታ እዩ። ከምዚ ኢልና ንኣውጅ፣ ክርስቶስ ኣባይ ተስፋ ክብሪ ኢኻ። ኣብ መንፈሰይ፣ ኣብ ነፍሰይ፣ ኣብ ስጋይ ትገዝእ ህይወት ናይ ክርስቶስ ህይወት እያ። ኣነ ንኣምላኸይ ህያው እየ። ኣሜን። ኣምላኽ ሰማይ ይባርኽኩም። ክብሪ ንኣምላኽ ይኹን። ሎሚ ዕድመ ከቕርበልኩም፣ ኣብ ህይወትኩም ወሲንኩም ነዚ ጎይታ ክብሪ እዚ ዘይተቐበልኩም፣ ፕሊስ፣ ጎይታ ኣብ ህይወትኩም ብጣዕሚ እዩ ደድልየኩም። ሎሚ ወሲንኩም ክትቅበልዎ ብፍቕሪ ኣምላኽ እሓተኩም። እቶም ዝወሰንኩም እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም እተሰቕለን ከም ድሞተን ብሳልሰይቲ መዓልቲ ከም ዝተንስአን ይኣምን ኣለኹ። ብክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ኮይነ ኣለኹ። ኣሜን። እዚኣ ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ጌርኩም ከም ድወሰንኩም ንገሩና። ሓደ ክንጽልየልኩም፣ ቀጺልና ኸኣ ዘድልየኩም ክንሰደልኩም መታን። ተባረኹ።